أبت زلخم وصقم نبعلو نمنبار كبيد كخونكم انكولو حاسبكم دو تفلتو أب حانت تسباب كفلوشتي نمنبار كساب ززقم بزحاب زلو بيت محير منبار بحمام سقاي كام مركب حاليفو مستم أسرات مقطام نهيوتكم حدا أكاد تزخونك انتاي تبلو إزي كام مريت تلعيل زمتخو زانتا زيكونس أب أفريقيا كاب زركب ناي والد حداقنيا بيت ماسرتوشتيو أبز بيت محيروشتي تسفا مقبار نبعلو ناي رحو أساماي تسفا زخونلون اتن ترنعات والد زبهالا نبعلو تسفا زقرص بوتايو أبز بيدون كابزي أتون بيت محفوظ ندحريت زل حقاون إزي أتنوالد نزي سقايد تملا هيوت كامي كام زحالفوه نريو يزخون نابز channel حدش تنتخوينكم سبسكرايب بمقبار بيتسب كنو لايك شارن بمقبار دما ناب كلو نكباصح دقفكم قلصو لي كبل فتو نافت مدب كوسدكم باليسمور بيت محفوظ باليسمور بيت محير اتهانصلو ن3000 اسورات كحزب زخل عقمي نيرو أبز حجقنا ن7,000 اسورات أتصابي بحيزو يزركب حسابومو كابت كحتو زخل نلعلي أبوشتو أجنانيقو زحازة بيت محير كندينا يزاكل لعلن تحتن كاقوانفو كم زخلن إزن يزياتهم اسورات موسى خدما إز بيت محير أبدو أفريقيا كاب زركبو حدقنياتات بيت محفوظ اتحادق خونغير ويو أبز بيت محير زركب نايزينا والد كفلون كابزي تفلي نقر يبلون أب حانت تسأباب كفلي بزحات تسأبي بنزنا برا والد كهلواون ناقدنيو إذا خونتات دما حمامات بلوعل درجان كسفعفحو عاب مخنيات كوينويو كابز نلعل دما ناي شقاق غزا حصرتن ناي صريت قدلت سلازلو من اتهم اسرات بترغاغام ناي قربت حماماتن اما تنفس اكلات تبصو حمامات نكساقيو غيرووميو إلوون أبز بيت محيروشتي اسرات زغوان فمني حنقول مزبعون اتكالئ متحساسب غداي كوينويو كابز كلو نلعل دما كابتن بولايس بصحن محسيتن ناي ጾታ ጥቃዓትን نتنواد تسفا مقرص كخون غيروويو قصيلون سغات زخونن እዚ ጥራይ ዘይኮነስ በቶም ናይ ፖላይስ ጽዕንቶ ዝበጽሐን ጸጥታት ካልኦት ገበን ንክፍጸሙ ዓብ እጃም ገይሩሎም እዩ ኣብዚ ቦታ ዘሎ ፍርሒ መጠኑ ዝሓለፈ ብምዃኑ ምኽንያት ነቲ ዝበጽሐን ዝኾነ ዓይነት መጥቃዕቲ ናብ ሓለፍትኻ ከይድካ ምዝራብ ኣዝዩ ከቢድ ነገር እዩ ኢሉውን ኣብዚ ፓሌስሞራ ቤት ማሕዩር ብዛዕባ ሕክምና ዝሕሰብ ነገር ኣይኮነን ولا كوا بوحدات نرستاتن دكاترن تهانصه ني حكمنا بوتان تهالوه بتزلو ني تحكماي قطر بزحن بتوم ني حكمنا مسارحي اقربوت بزي مهلاو قلل زخون حمامات كيترفه حكمنا بمسانو مخنيات كساموت تبصح حدغا كبصحن غيرويو كوينغنا افت بيت محيروشتي حدا بعل سلطانات ويون افلطو زلوم ني غبره رعد سبات مهلاو نعاتهم زهبو فرحنبر ولا حنت تقم زركبو ايكونن نزي تاقم التعذبو نيتا هاقر سباو مسل تكالات دحر توسنة غزان دحر لوط نكامصو من قصقاص ولا قوة تجمرو اتلوط نكرأقنا بوزح عمتات وسيدو الليو نزوون اتغاند مخنيات نايدو أفريقيا ايكونومي مزباعن بتزنبرا توحت عاقم مخنياتيو بخمز مخنياتوون أسرات بب معالتو نمنبار ابن هوت محنقو زركبولو بوتايو نايزا عينت تمساسال فتنا زلو بيت محفوظ اب كينيا نيروبي زركب از بيت محيور لانغاتا نايوالد بيت محفوظ يزبحال لانغاتا بيت محيور اب كينيا نيروبي زركب تكال انتخون ناي اسرات كم متن العلي صقط زلوون كما ابنت تصرحنيو از بيت محيور كافلما كهنص انكولو ن300 اسرات نمحزخل تغيرو ينيرو ابز حجغنا كابت تحاسب 3 عصف زاكل للعلي وي وندل 800 اسرات حيزو يزركب حسابومو نشدش سباب تسرح كفلوشتي 18 سبات كحز مقبار مالت زخفيو إذ مالتون ولا حنت عينت ناي منقساقس بوتا يخون منم عينت ناي ولقز بحال نجر يلن كم مالتيو اتن اسرات زدقسالو عراتون سلا زيبلن ام مريت نخدقسا قدن يزخون هيوت اب ناي لانغاتا بيت محفوظ ازي كبيديو اتن اسرات كاب ناي حلوتي ات بيت محفوظ زبصحن كاب عقن لعل سراحن مصيف صرفتاتن ناي معلتاوي وعلويو مودا نزياتهم مصيف تقالات تميلكا كمسمع وصا ممارص زبحال ነገር يبلنن مخنياتون اذا عينت ماسيتي نكالوت حلوتي نيت بيت محفوظ تزاريبن كال ماسيتن سقاين يزبصحن بت مخنياتون كلنا والد بفرحن عقمسينن نكنبرا زغبريو ابلانغاتا بيت محيروش دون صوري ناي ماي ستقرب زي مهلاو ناي شقاق حصرتن اتوم زلوون صريتهم زغودلو بمخانم سيعبو دما ناي حكمنا اغلغالوت بزي مهلاو نايت بيت محفوظ مبلي تغبار كون كيلويو أمودا زخوني يكون عينة أسر قلل زبال حمامون انت حمامة كابت حمام أيكون عندك حوي بتناي مقبي تريت قدلت مقنيات بزحات كساقيو مراي لموديو إذا زقرب لن مقبي بنترى نجار زبال تساقب زي مخانون تريت سقودو لو مخانو دما بتدقاقا من حمام نككالوعن حمام ناي متصور عقمم تحت كخون غير ويو
ሓንሳብ እዚ ምግቢ እውን ከይተዋሃበን ብጥሜት ዘሕልፍኦ ግዛ ከይተረፈ ክህሉ ገይርዎ እዩ እሞደኣ ናይ ኬንያ መንግስቲ እውን ንላንጋታ ቤት ማሕዩር ዘቕርቦ ነገር ኣለኒ እናበልካ ቃል ምእታውን ምዝራብን ናይ ኩል ግዜ ስርሑ ገይርዎ እዩ ምክንያቱ እውን ምፍላ መንበር ነተዛሃቦ ቃል ክሳብ መፈጸምታ ዘብጽሕ ዝገበሮ ነገር የለን ኮይኑ እውን ግና መንግስታዊ ዘይኮኑ ትካላትን ናይ ሰብኣዊ መሰል ትካላት ኣብቲ ቤት ማሕዩር ዘሎ ሓቃዊ ተግባር ንዓለም ክሪኦ ብምግባርን ለውጢ ንክመጽእ ክንድቲ ዝኽኣልዎ እኳ ተፈተኑ ክሳብ ሕጂ እውን ግና እዞም እሱራት ኣብ ተስፋ ምቑራጽን ህይወቶም ብላሽ ከም ዝኾነ ኣብ ምሕሳብን ዓቢ እጃም ገይሩሎም እዩ አልካናታር ቤት ማሕፉስ አልካናታር ብነዋሕቲ መዋቕርን ብሓደገኛ ሕጹር ተኸበ እሱራት ናይ መሳቀይ ትካል እዩ እዚ ኣብ ናይ ግብጽ ካይሮ ገጠር ከም ዝርከብ ዝዝረበሉ ናይ ወልድ ቤት ማሕፉስ ኣብ 19 ሰዓታት ፈለማ እቲ ህንጻ ብምፍጻም ን500 እሱራት ብምሓዝ ግልጋሎት ክህብ ጀሚሩ እዩ ኣብዚ ሕጂ ሰዓት ግና እዚ ናይ እሱራት በዝሒ ካብ ዕጽፊ ንላዕሊ ብምውሳኽ ካብ ሸሕ ንላዕሊ እሱራት ሒዙ ይዝርከብ ቀፂሉ እውን ኣብዚ ቤት ማሕፉስ ዝርከብ ናይ ወልድ መሕደሪ ክፍሊ ኣየር ዘየኣቶን ጽሬቱ ዝጎደሎን ናእሽቱን እዮም ብኸምዚ ምኽንያት ድማ እቲ ክፍሊ ክሕዞ ካብ ዝኽእል ሰብ ንላዕሊ ክሕዝን ከሎ ድማ ብዝበለጸ እቲ ኩነታት ክፉእ ንክኸውን ገይርዎ እዩ ኣብዚ ቤት ማሕፉስ እውን ናይ ሸቓቕ ገዛ ሕፅረት ብምህላው ምኽንያት ፍታነን ሰደኦ ኣብ ዝተፈላለዩ ኣቑሑት እዩ ነይሩ እዚ ድማ ኣብቲ ቤት ማሕፉስ ካብ ዝፍጠረ ሸጋሪ ጨና ንላዕሊ እኹል ሕክምና ብዘይብሉ ኩነታት ናብ ዝሓመቐ ሕማም ንክቃልዓ ምኽንያት ኮይኑ እዩ ካብዚ ቢእሱ እውን እተን ኣዋልድ በብወርሑ ዝጸራርያሉ ቀረብ ናይ ኣቑሑት ብዘይምህላው ነቲ ዝድቅሳሉ ኣንሶላን ጨርቅን ብምቕዳድ ንክጥቀማየን ዝግደዳ ኣብ አልካናታር ቤት ማሕፉስ ዘለዋ እሱራት ቤተሰበን ክበጽሕዎን ዝኽእሉ ኣብ 2 ሰሙን ውሽጢ ሓንሳብ ጥራዩ እዚ እውን ካብ 10 ክሳብ 15 ደቂቕ ጥራይ እንትኾን ብኸምዚ እውን ካብቲ ማሕበረሰብ ንክፍለያ ካብ ምግባር ንላዕሊ ኣብቲ ቤት ማሕዩር ውሽጢ ወላ ሓንቲ ዓይነት ናይ ሞያ ስልጠና ብዘይምህላው እዘን ኣዋልድ ኣብ ክንዲ ክእረማሉ ልዑል ኣብ ዝኾነ ናይ ሓንጎል ምዝባዕ ውሽጢ ከኣትዋ ገይርዎን እዩ ኣብዚ ኩነታት እውን ናይ ሕክምና ኣገልግሎትን ናይ ምግቢ ቀረብን የብሉን ኣብ ዝበሃል ደረጃ ስለ ዝበጽሐ ድማ ብዝበለጸ እዚ ቤት ማሕዩር ዝሓመቐ ክኾን ገይርዎ እዩ ኣብዚ ቤት ማሕዩር ዘለዋ እሱራት እውን ንምንባር ተስፋ ዝሰኣናን ህይወት ጸልማት ዝኾነን እየን ቲፎንጎ ቤት ማእሰርቲ ኣብ ምብራቕ ኣፍሪቃ ማዳጋስካር ኣብ ገጠር ሰፈር ውሽጢ ዝርከብ እዚ ናይ ወልድ ቤት ማሕፉስ ሓደገኛ ንተባህላ ገበነኛታት እውን ኣዝዩ ዘፍርሕን ካብቲ ናይ እሱራት ቁጥሪ ምብዛሕ ንላዕሊ ኣብ ውሽጡ ብዙሓት ጸገማት ዝሓዘ ቤት ማሕዩር እዩ ኣብዚ ቤት ማሕፉስ ውሽጢ ካብ 10,000 ንላዕሊ እሱራት ዝርከቡ እንትኾና ቲፎንጎ ቤት ማሕዩር ብኣፍሪቃ ደረጃ ብዙሓት እሱራት ዝሓዘን ኣዝዩ ዓቢ ትካልን እዩ ኣብዚ ቤት ማሕዩር ውሽጢ እቲ መግቢ ጽሬትን ሕክምናን ኩሉ መጸየፍ ስለ ዝኾነ ኣይኮነን ዶ ንደቂቕ ኮፍ ምባል ንህይወትካ ተስፋ ዘስእን ቦታ እዩ ኢሉ እውን ኣብዚ ኩሉ ነገር ተስፋ ዝሰኣና እሱራት ካብኣቶም መንጎ ግና 6 እሱራት ናይ ለውጢ ደለይቲ ብዝብል ስም ኣብቲ ቤት ማሕዩር ዓቢ ታሪኽ ሰሪሐን እየን እዚኣተን እሱራት ኩል ግዜ ኣብቲ ምሸት ኩለን እሱራት ከም ዝድቅሳ ድሕሪ ምርግጋፅን ኣብቲ ፀገዕ ተኣኪበን ክሰርሐኦ ብዛዕባ ዝሓሰብኦን ኩሉ ትልምታተንን ተሓቢአን ክዕልላ ጸኒሐን እየን እዚ ጉጅለ ኣብ ቲፎንጎ ቤት ማእሰርቲ ዘሎ ናይ ብላዕን ናይ ጭካነን መግዛእቲ ንምልዋጥ ቆሪፀን ተላዒለን እየን ነዚ ዕላማ ንምዕዋት እውን ነተን እሱራት ተረፈን ምግቢ ብምሃብ ናብቲ ወረፋ ቀዲመን ብምኻድ ነተን እሱራት ተጠቂመን ናይቶም ሓለውቲ ድኹም ጎኖም ብምጽናዕ ከመይ ገይረን ከጥቃዕኦም ከም ዝኽእላ ንብዙሕ ግዜ ድምፀን ኣጥፊአን ከዳልዋ ጸኒሐን እየን እሞ ደኣ ዋላ እኳ ንተወሰነ ግዜታት ከይተፈልጣን ተጸንሓ ኣብተን እሱራት ከም ጅግና ገይሩ ብዝውሰድ መልክዑ ግና ሓደ መዓልቲ ናብቲ ሓላዊ ቤት ማሕዩር እዝኒ ይበጽሕ ኣብዚ ስርሐን ሕጊ ብምጥሓሰንን ኣብቶም ሓለውቲ ተሓሰብኦ ከቢድ ሓሳብ ናብ ዓቢ ሓደጋ ከሳጥሐን ክኢሉ እዩ እዚ ኩነታት ደስ ዘይበሎም ናይቲ ቤት ማሕቡስ ሓለውቲ እውን ሓደ መዓልቲ ኣብቲ ንግሆ ሃንደበት ናብቲ መሕደር ገዛን ብምእታው ልክዕ ከም ጥሙይ እንስሳ ናብተን 6 ኣዋልድ ክፍሊ ተተሓሒዞም የምርሑ ካብቲ መሕደር ክፍለን ናጻደፉ ድሕሪ ምውሳዶም ብዘይወዓልዎ ስራሕ ካብ ናይ ሓለውቲ ክፍሊ ስርቂ ፈጺምክን ኢኽን ንምህዳም እውን ኣብ ምድላው ኢኽን ትርከባ ብምባል ስዒቡ እውን ኣብ ናይ ፖሊስ ኣባል ማህሰይ ትብጽሕኽን ኢኽን ብዝብል ክሲ የቕርቡለን እዚኣቶም ክሲ መርዳእታ ዘይብሎም ሕሰት እኳ ተኾኑ ኣብ ቲፎንጎ ቤት ማሕዩር ግና እቲ መርዳእታ ካበይ መጺኡ ዝብል ተራእዩ ሓሶት ሓቂ ክኸውን ይኽእል እዩ ናይቲ ቤት ማሕዩር እሱራት ኩለን ነዚአን 6 ኣዋልድ ንከድሕና ነዚ ቤት ማሕፉስ ብዓውታን ታዋኽን እኳ ተዕገርገራ ወላ ሓንቲ መፍትሒ ግና ክርከባ ኣይከኣለን እሞ ደኣ እዚኣተን ናይ ለውጢ ጉጅለ ኢለን ንርእሰን ዝሰየማ 6 እሱራት ኣእዳወን ንድሕሪት ተኣሲሩ በቲ ዝቐረበለን ክሲ በቶም ናይቲ ቤት ማእሰርቲ ሓለውቲ ክቕተላ ተወሲኑ እዩ እቲ ገመድ ናብ ክሳደን ንምእታው ክቐርብ እንከሎ እውን ኣብዚኣተን ናይ ለውጢ 6 ኣባላት ኣዋልድ ኣብ ዓይነን ንብዓት ይኹን ኣይትቕተሉና ዝብል ናይ ምሕጽንታ ኩነታት ኣይረኣይን ነይሩ ኳዳኣስ ብዘይገለ ፍርሒ ናብቲ ናይ መቕተሊ ቦታ ክወጻ ክኢለን እየን
ቀፂሉ እውን ናይቲ ጉጅለ መራሒት ዝኾነት ኣሚና ናብ ተልሞት ዝፅበየን ዘሎ ዋልድ ገጻ ለዊጣ ፈፂምክን እዚ ለውጢ ጠጠው ከይተብልኦ እቲ ሓቂ ምሳና ይቕበርን ብምባል ነቲ ናይ መጨረሻ ቃል ድሕሪ ምዝራባ ናይ 6 ህይወት ክሓልፍ ክኢሉ እዩ ኢሉ እውን እዚ ኣብ ኣፍሪቃ ንዝርከቡ ናይ ዋልድ ቤት ማሕዩር ነዚ ለውጢ ንክስዕባ ዓብ እጃም ገይሩ እዩ ናይ ሎማዓንቲ መደብና ነዚ መስል ነይሩ ዘለኩም ርእቶ ኣብ ኮመንት ክደፍሉ እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ግለጹለይ